መብዛሕትኡ ግዜ ዓወት ክንሓስብ ከለና ፍሉይ ክእለት ብዙሕ ገንዘብ ወይ ድማ ጽቡቕ ዕድል ዘለዎም ሰባት ጥራይ ዝዕወቱ ይመስለና። እከለ ተዓዊቱ ምኽንያቱ መበገሲኡ ጽቡቕ ስለ ዝኾነ እዩ። እከለ ንእሽተይ እውን ትኹን ጸገም የብልን ኢልና ንሓስብ ንኸውን። እቲ ሓቂ ግን ንሱ ድዩ? እዚ ሕቶ ንዓኻ ንዓኺ እዩ። ዓለም ለኻዊ መጽናዕትታት ከም ዘመላኽትዎ እቶም ኣብ ዓለምና ዘለዉ ዝዓበዩ ስራሕቲ ዝሰርሑን ዘደንቕ ዓወታት ዘመዝገቡን ሰባት ካብ ታሕተዋይ ባይታን ካብ ማእኸል ዓበይቲ ፈተናታትን ዝተበገሱ እዮም። እቶም ብሉጻት ሰባት ዝጥቀሙሉ ሜላ ግን ከኣ ካብ ዓይኒ መብዛሕትኡ ሰብ ተሓቢኡ ዘሎ ናይ ዓወት ምስጢር እንታይ እዩ? ኣብ ናይ ሎሚ ቪድዮና መልሲ ክንህበሉ ኢና። ሰላም ክቡራት ተኸታተልቲ ክብሮም ቢዝነስ ኤንድ ፋይናንስ፣ ሎሚ ብዛዕባ ሓደ ኩላትና ክንፈልጦ ዝግበአና ግን ከኣ መብዛሕትኡ ሰብ ዘየስተውዕለሉ ዓብይ ምስጢር ክንዝቲ ኢና። እዛ ቪድዮ እዚኣ ንህይወትኩምን ንኣተሓሳስባኹምን ክትቅይር ስለ ትኽእል ክሳብ መወዳእታ ቪድዮ ሓቢርኩም ንጽንሑ። ቅድሚ ናብ ዝዋና ሓሳብ ምእታውና ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ከምኡውን ካልኦት ሰባት ክመሃርሉ ላይክ ሼር ምግባር ከይትርስዑ። እቲ ተሓቢኡ ዘሎ ናይ ዓወት ምስጢር ቀዳማይ ግዝኣት ኣተሓሳስባ ማይንድ ሴት ሽፍት። ቀዳማይን እቲ ዝዓበየን ተሓቢኡ ዘሎ ናይ ዓወት ምስጢር ኣብ ውሽጢ ኣእምሮና እዩ ዘሎ። እዚ ድማ ናይ ዕብየት ኣተሓሳስባ ግሮውዝ ማይንድ ስቴት ይበሃል። መብዛሕትኦም ዘይዕውታት ሰባት ኣነ ከምዚ ዓይነት ዓቕሚ የብለይን፣ እዚ ንዓይ ኣይኸውንን፣ ተወሊደሉ ዘለኹ ባይታ ኣይፈቕደለይን ኢሎም ስለ ዝሓስቡ እዩ። ፊክስድ ማይንድ ስቴት ወይ ድማ ዝተዓገተ ኣተሓሳስባ ይበሃል። እቲ ተሓቢኡ ዘሎ ምስጢር ግን እዚ እዩ። ዓወት ጅምር ካብ ዘለካ ቁሳቁስ ዘይኮነስ ነቲ ዘለካ ፈተና ብኸመይ ትስዕሮ ካብ ዝብል እዩ። ሓደ ኣብነት ክነግረኩም ናይ ቶማስ ኤዲሰን ታሪክ ንውሰድ። ኣምፑል ንምስራሕ ልዕሊ 1000 ግዜ ፈቲኑ ኣይተዓወተን። ሰባት ስለምንታይ ኢኻ 1000 ግዜ ፈቲንካ ዘይተዓወትካ ኢሎም ክሓትዎ ከለዉ ንሱ ዝሃቦ መልሲ እዚ ነይሩ። ኣነ 1000 ግዜ ኣይፈሸልኩን፣ የግዳስ ኣምፑል ክስራሕ ዘይኽእለሎም 1000 መንገድታት እየ ረኺበ ኢሉ እዩ መሊስሎም። ነስተውዕል፣ ፍሽለት ውድቀት ዝኸውን ንስኻ ተስፋ ቆሪጥካ ክትሓድጎ ከለኻ እዩ። ውድቀት ንዕውታት ሰባት ትምህርቲ እዩ ዝኾኖም። ኣተሓሳስባኻ ክሳብ ዘይቀየርካ ህይወትካ ክቕይር ኣይኽእልን። ስለዚ ቅድሚ ዝኾነ ይኹን ነገር ምጅማርካ ኣተሓሳስባኻ ንምቕያር ቀትርን ለይትን ጻዓር። ካልኣይ ዘይርአ ጻዕሪ ውሽጣዊ ውፊነት። ሰባት ዓወትና ጥራይ እዩ ዝረኣዮም። እቲ ብድሕሪ መጋረጃ ኮይንካ እትሕልፎ ናይ ድቃስ ምስኣን ውድቀትን ጻዕርን ግን ኣይረኣዮምን። እቲ ዓብይ ምስጢር ሰብ ኣብ ዘይርአካ እዋን ብሕውእ ክትጽዕር ከለኻ እዩ። ናይ ብሓቂ ዓወት ኣብቲ ናይ በይንኻ ቃልሲ እዩ ዝውሰን። ውሽጣዊ ውፊነት ሰባት ክርእይዎ ዘይኽእሉ ናይ በይንኻ ጻዕሪ እዩ። ኣብ ባሕሪ ዝርከብ ዓብይ በረድ ሰባት ካብ ርሑቕ ዝርእይዎ እቲ ኣብ ላዕሊ ማይ ዘሎ 10% ጥራይ እዩ። እቲ ዝዓበየ ክፋል ማለት እውን 90% ኣብ ትሕቲ ማይ እዩ ተሓቢኡ ዘሎ። ዓወትካ እውን ልክዕ ከምኡ እዩ። ሰባት ሓደ ሰብ ክዕወት ከሎ እቲ ዝረኸቦ ክብሪ ገንዘብን ናእዳን ጥራይ እዮም ዝርእዩ። እቲ ኣብ ትሕቲ ማይ ተሓቢኡ ዘሎ ምስጢር ግን እዚ እዩ። ሰባት ደቂሶም ከለዉ ንሱ ዘሕለፎ ናይ ለይቲ ስራሕ፣ ሰባት
ክዘናግዑ ከለዉ ንሱ ዘንበቦ መጽሓፍትን ዝሰልጠኖም ክእለታትን ብሰባት ዝበጽሖ ዝነበረ ነቐፌታን ዋዛን እናተዓገሰ መጽንሑ እዩ። ዓወት ብሃንደበት ዝመጽእ ተኣምር ኣይኮነን። የግዳስ ዓወት ማለት መዓልታዊ እትሰርሖ ንኣሽቱ ቁንዓት ተግባራት ተደሚረን ዝፈጥርኦ ውጽኢት እዩ። ኣብ በይንኻ እትኸፍሎ ዋጋ እንተዘይሃልዩ ኣብ ቅድሚ ሰብ ዝርአ ዓወት ክመጽእ ኣይኽእልን። ሳልሳይ ሓይሊ ምጽማምን ቀጻልነትን። ብዙሓት ሰባት ሓደ ስራሕ ክጅምሩ ከለዉ ብዓብዪ ወነን ስምዒትን እዮም ዝጅምሩ። ንኣብነት ሓደ ሓድሽ ቢዝነስ ክጅምሩ፣ መጽሓፍቲ ከንብቡ ወይ ድማ ስፖርት ክሰርሑ ከለዉ መጀመርያ ሰሙን ብጣዕሚ እዮም ዝተግሁ። ግን ድማ ብዙሕ ግዜ ከይጸንሑ እቲ ስምዒት ክዝሕል ትዕዘብ፣ እቲ ስራሕ እውን ጠጠው የብልዎ። እቲ ምስጢር ግን እዚ እዩ። ዓወት ብስምዒት ዘይኮነስ ብስነ ስርዓት ዝመጽእ እዩ። ኣብ ሓደ መዓልቲ 12 ሰዓት ካብ እትሰርሕ መዓልታዊ 8 ሰዓት ንኣዋርሕን ዓመታትን ምቕጻል ይበልጽ። ስለምንታይ ይመስለኩም? ምኽንያቱ እቲ ቀጻልነት ዘለዎ ምንቅስቓስ ሓይሊ ስለ ዘለዎ እዩ። ዕዉታት ሰባት ውድቀት ከም መወዳእታ መስመር ኣይርእይዎን። የግዳስ ከም ዓብዪ ትምህርቲ እዮም ዝወስድዎ። ውድቀት ማለት ክትመሃርን ክትበልሕን ዝተዋህበካ ዕድል እዩ። ውድቀት ንዕዉታት ሰባት ፍልጠት ይውስኸሎም እምበር ኣይሰብሮምን። ዓወት ዝመጽእ ብናይ ሓደ መዓልቲ ዘለካ ስምዒት ዘይኮነስ ፈተናታትን ስልችውናን ክመጽኡ ከለዉ ከይተሓለልካ ክትቅጽል ከለኻ እዩ። ራብዓይ ኣብ ርእስኻ ምውፋር ኢንቨስት ኢን ዩርሰልፍ። ራብዓይን ናይ መወዳእታን ምስጢር ዓወት ኩሎም ዕዉታት ሰባት ዝሰማምዕሉ ሓሳብ እዩ። ንሱ ድማ ኣብ ርእስኻ ዝግበር ወፍሪ እዩ። ዓለምና ብቕጽበት ትቕየር ኣላ። እቲ ትማሊ ዝሰርሕ ዝነበረ ክእለት ሎሚ ዘይክሰርሕ ይኽእል እዩ። መብዛሕትኡ ሰብ ዩኒቨርሲቲ ትምህርቲ ምስ ወድአ ምምሃር ዘቋረጠ ይመስሎ። ዕዉታት ሰባት ግን ሙሉእ ህይወቶም ተምሃሮ እዮም። ትርፊ ሰዓትካ ካብ ምዝንጋዕ ንዕላማኻ ዝጠቅም ሓድሽ መጽሓፍ ብምንባብ ትምህርቲ ቅሰም። ሓድሽ ናይ ቴክኖሎጂ ክእለት፣ ቋንቋ ወይ ድማ ፋይናንሳዊ ፍልጠት ዝህቡ ስልጠናታት ውሰድ። ነቲ ዘለካ ግዜን ሰዓትን ንዘይጠቕሙ ሶሻል ሚድያ ካብ ምጥቃም ንህይወትካ ዝጠቅም ወይ ድማ ቢዝነስካ ተሃንጸሉ መንገዲ ምድላይ ኣገዳሲ እዩ። ንነፍስኻ ዝሃብካያ ፍልጠትን ክእለትን ማንም ሰብ ክህበካ ዘይኽእል ዓብዪ ሃብቲ እዩ። እቲ ተሓዊኡ ዘሎ ናይ ዓወት ምስጢር ኣብ ርሑቕ ወይ እውን ኣብ ኢድ ካልኦት ሰባት ዘይኮነስ ኣብ ውሽጥኻ እዩ ዘሎ። ኣተሓሳስባኻ ብምቕያር፣ መዓልታዊ ጻዕሪ ብምግባር፣ ቀጻልነት ብምስራሕን ኣብ ርእስኻ ብምውፋር ዘይከኣል ዝመስል ዓወት ከተመዝግብ ትኽእል ኢኻ። ብሓፈሻ ዓወት ማለት ሰባት ዝርእይዎ ናይ መወዳእታ ውጽኢት ጥራይ ዘይኮነስ ሰብ ኣብ ዘይርአካ እዋን ብስቕታ እትሰርሖ ዘይሕለል ጻዕሪ፣ እተመዓውሎ ኣተሓሳስባ፣ ንውድቀት ከም መምህር እትወስደሉ ጥበብን መዓልታዊ እትወስዶ ንኣሽቱ ጽንዓት ስጉምትታትን እዩ። ለውጢ ዝጅምር ካብ ውሽጥኻ እዩ። ሎሚ ኣእምሮኻ እንተቐይርካ ጽባሕ ጅባኻ ክቕየር እዩ። ኣብ ህይወትና ለውጢ ዝመጽእ ካብቲ እንመሃሮ ጥራይ ዘይኮነስ ካብቲ ኣብ ግብሪ እነውዕሎ እዩ። ስለዚ ሎሚ ዝሰማዕኻዮ ሓሳብ ካብ ጽባሕ ጀሚርካ ኣብ ተግባር ኣውዕሎ። ካብዞም ሎሚ ዝረኣናዮም ነጥብታት ዝያዳ ዝተንከፈኩምን ክትጅምርዎ ዝሓሰብኩምን ኣየናይ እዩ? ኣብ ኮሜንት ብቕንዕና ጸሓፉለይ። እምበኣርከስ ክቡራት ተኸታተልቲ ክብሮም ቢዝነስ ኤንድ ፋይናንስ
ናይ ሎሚ ቪድዮና ነዚ ይመስል ነይሩ። እዛ ቪድዮ ንኣተሓሳስባኩም ዝቀየረትን ጥቅሚ ዝሃበትኩምን እንተኮይና ላይክ ምግባር ከይትርስዑ። ንዝያዳ ናይ ቢዝነስን ፋይናንስን ትምህርትታት ሰብስክራይብ ብምግባር ቤተሰብ ኩኑ። ክሳብ መወዳእታ ቪድዮ ሓቢርኩምኒ ስለጸናሕኩም ካብ ልቢ የመስግን። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰላም።